ሰላም ሰላም ክቡራት ተኸታተልቲ ናይ ዮና ቲቪ፣ ከመይ ቀኒኹም? ምሳኹም ዘለኹ ሓውኹም ዮናስ ዳንኤል እየ። ንሎማዓንቲ ክንዛረበላ ደልየ ዘለኹ ጉዳይ ወይ ድማ ክንድህስሳ ደልየ ዘለኹ ጉዳይ ብዛዕባ እዛ ናይ ኢሳያስ ሃለቃ ተጸንቢረ ትብል ደርፊ ኣውጺእዋ ዘሎ ማለት እዩ። ሕጂ መጀመርያ ነታ ደርፊ እሞ ቁሩብ ከስምዓኩም፣ ብድሕሪኡ እንታይ ዓይነት ስራሕ እዩ ዝስራሕ ዘሎ ክንዛረበሉ ማለት እዩ። ተጸንብረለኩም ተጸንብርኩልካ ሃገርና ክናሪን ፈልኩላትና ንሾኽ ብሾኽ ትዝበል መንደናይ ዝንዓቡሎም ብርጌድ ንሓመዱ ገርዎ ማዘኒ ኣትላዖ ጀማ በኒ ክለስፎ ጸኒሑ ብሕጊ ቀሪቡ ክንረባሕ ከምኡ ክዱት ናይ ልቡ እምቢ። ኦኬ፣ ጽቡቕ እምበኣር፣ ሕጂ ከምዚ ክትሰምዕዋ ዝጸናሕኩም እዚኣ ደርፊ ኢሳያስ ሃለቃ ከም ዝሰራሓ ገይሮም እዮም ዘርጊሖማ ዘለዉ። ኦረዲ ኢሳያስ ሃለቃ እውን ናብ ደንበ ፍትሒ ከም ዝመጸ ገለ መለ ክስታይ ገይሮም እዮም፣ እንታይ ዝበሃል ገይሮማ ዘለዉ ማለት እዩ። ሕጂ ንምንታይ ዕላማ እዩ ከምኡ ዝግበር ዘሎ? ኣነ ክርድኣኒ ይክእልን እዩ። መጀመርያ ናብቲ ደርፊ ናብቲ ወዲ ከምኡ ገይሩ ዝዝርግሕ ዘሎ ኣብቲ ናቱ ቻነላት ብጀካ ናይ ኢሳያስ ሃለቃ እውን ናይ ካልኦት ከይተረፈ እዩ ዝዝርግሕ ዘሎ። ስለዚ እንታይ ክብል ደልየ ኣነ መጀመርያ እቲ ቻነል እሞ ንርኣያ፣ እቲ ንሱ ዝገብሮ ዘሎ ንዕኡ እንዳረኣና ብድሕሪኡ ናብቲ ክዛረበሉ ደልየ ዘለኹ ጉዳይ ክኸይድ እየ ማለት እዩ። ሕጂ ረእዩ ኣብዚ ሕጂ እቲ መብዛሕትኡ ወላ ናይ ክፍሎም ይከኣሎ ከይተረፈ ናይ ኢሳያስ ደበሳይ እዛ ተጸንቢረ ትብል ሰሪሕዋ ኣሎ ኢሉ ክፍሎም ይከኣሎ፣ ካልኦት እውን፣ ንኣብነት ሕጂ ዝረእይዎ ናይ ቀላብ ተወልደ መድህንሲ ንሓመዱ በል ትብል ከም ዝሰርሐ፣ ደቂ መለይ ትብል ናይ ኖሆም መስተ እውን ከም ዝሰርሐ ከም ዝትርእይዋ ዘለኹም ደቂ መለይ ትብል። ሕጂ ብዙሕ እዩ ናይ ኮሚታት ገይሩስ ከም ዝተቐየረ ናብ እትዮም ሰባት ሲ ልክዕ ናብ ደለይቲ ፍትሒ ከም ዝኣተዉ ገይሩ እዩ ሰሪሕዎ እቲ ደርፍታት ማለት እዩ። እሶም ከም ዝደረፍዎ ገይሩ ሰሪሕዎ ማለት እዩ። እዚ ግን ሓደ ነገር ከረዳእኩም እየ። ቅድሚ ናብቲ ሓደ ነገር ኣነ ምዝራበይ ናብቲ ኮመንት ናይ ኢሳያስ ሃለቃ ኣብኡ ኣቲና ንርአ። ናብቲ ኮመንት ንኣብነት ገሊኦም እንታይ ይብልዎ ኣለዎ መሲልኩም? ኣብቲ ኮመንት ከም ዝትርእይዎ ዘለኹም ኤዲት እዩ፣ ኣስተውዕል ኤርትራዊ፣ እዋኑ እምኒ እምኒ እንዳረገጽካ ትኸደሉ እዩ። ስለዚ ኤዲት እዮም ገይሮማ ዘለዉ ማለት እዩ። ከምኡ ኢሎም ኣቢሎም ኣለዉ። ካልእ እውን ብጀካ እዚ ወዲ እውን ካልእ ዝጸሓፈ ከዓ እንታይ ነይሩ? ሰብ ምድንጋር ናተይ ኢልካ ተተሓሒዝካዮ፣ ንሕና ከዓ ነቲ ሓሶትካ ነቃልዖ ይብሎ ኣሎ ማለት እዩ። ሕጂ ኣብ ኮመንት እዮም ከምኡ ዝብልዎ ዘለዉ ነዚ ወዲ፣ እዚኣ ደው ከብላ እሞ፣ ኦኬ፣ ኣብ ኮመንት እዮም ከምኡ ዝብልዎ ዘለዉ ነዚ ወዲ። በቃ ነቲ ሰብሲ ብሓሶት ንስኻሲ ነቲ ሰብ ምድንጋር ተተሓሒዝካዮ፣ ንሕና ከዓ ነቲ ሓሶትካ ክነቃልዖ ኢና ኢልዎ ማለት እዩ። ሕጂ እዚ ብAI ዝበሃል ናይ ሙዚቅ ንኣብነት ወዲ ትካቦ ምሽ ኣሎ ደራፋይ፣ ሕጂ ድምፅኻሲ ልክዕ ከም ናይ ወዲ ትካቦ ደፀጋግዕ የመሳስለካ ማለት እዩ። ኤዲት ይግበር ማለት ተመሳሲሉ ይሰርሕ ማለት እዩ። ናይ ኢሳያስ ሃለቃ ከዓ ከምኡ እዩ ተገይሩ። እቲ ኢሳያስ ሃለቃ ንሱ ይኮነ ነዚ ደርፊ ዝደርፎ ዘሎ፣ ካልኦት እዮም እቲ ግጥሚ ሰሪሖም፣ ካልኦት እዮም ባዕሎም እዮም ዝገብርዎ ዘለዉ። ግን ኣብቲ ኤዲት ኣብቲ ናይ AI ዝበሃል ኤዲት ኣትዮም እዮም ክስታይ ዝገብርዎ ዘለዉ ማለት እዩ። መብዛሕትኡ ሰብ እውን ከምኡ እዩ ዝብል ዘሎ ማለት እዩ። ስለዚ ሕጂ ኣነ እንታይ ክብል ደልየ፣ እዚ ዋና ቻነል ንምንታይ ዕላማ እዩ ከምኡ ዝገብር ዘሎ ኣነ ዝፈልጦ ጉዳይ የብለይን። ደላይ ፍትሒ እንድሕር ኮይኑ ንምንታይ እዮም ደለይቲ ፍትሒ ዘይኮኑ ሰባት ወይ ኣብ ናይ ደለይቲ ፍትሒ ደርፍታት ሰሪሖም ዘይቀረቡ ሰባት ከምኡ ገይሩ ዘቕርብ ዘሎ እንታይ እቲ ዕላማ? I don't know። ግን ኣነ ሓንቲ ከም ምኽሪ ክህባ ዝደሊ ነዚኦም ደለይቲ ፍትሒ መቓልስተይ፣ ኣሕዋተይ፣ ኩልኹም ማለት እዩ፣ ኣብ ከምዚታት ሓሸዊ ኣቲኹም ኣይትደናገሩ። እዚ ጉዳይ እዚ ሓሶት እዩ ክብለኩም ይደሊ ማለት እዩ። ሓራይ እምበኣር ካብኡ ብምቕጻል ከዓ ካልእ ጉዳይ ክንሪኣ ደልየ ዘለኹ ንዓይ ዝገርመኒ ዘሎ ነገራት ማለት እዩ። ንኣብነት ናይዚ ማዕበል ዝበሃል እስከ ረእይዎ እንታይ ይብል ኣሎ። ኣብቲ መጀመርያ ግዜ በዓል ውፉይ፣ በዓል ኪሮስ፣ በዓል ክፍሎም፣ በዓል ሰልጠነ ዘለዎ ናብ ኣዲስ ኣበባ ምስ ከዱ ሽዑ እንታይ ኢሉ ተዛሪቡ ነይሩ ንስማዓዮ። ነጢርካ ኣለኻ? ኣይነጠርኩን፣ ኣይነጠርኩን። ቁፀሮም ነለኻ ዙም ጌርካ ቁፀሮም። ኦኬ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ 13፣ 16፣ 17። ምስቲ ካሜራማን 18። እወ፣ ሕጂ ኣብዚ እንታይ ክገብር ጸኒሑ መሲልኩም? ክወራዘ እዩ ጸኒሑ። ከምዚ ውሑዳት እዮም፣ ረእዮም፣ ክንዚ ቁጽሪ እዮም፣ ገለገለ እንዳበለ ክወራዘ ጸኒሑ። ደሓር ከኣ ግልብጥ ኢሉ ከኣ እንታይ ኢሉ ከኣ ንስማዓዮ። እዚኦምስ እንታይ ለውጢ ገይሮም? እንታይ ለውጢ ኣለዎም እዮም ዝብሉ። ኣይትጋገዩ፣ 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 ብእውነት ኣይትጋገዩ። ከምዚኦም ለውጢ ከማን ነምጽእ የለን፣ ቅልጡፍ ለውጢ። ይቃለሱን እዮም ዘለዉ። እቶም ከምኡ ትብሉ ኣፍኩም ኣድቡ። ብእውነት ከይተዛርቡኒ። ኣብ ከብደይ ዘሎ ኣይተዛረብኒ ኢሉ መቸም። ከይተዛረቡኒ። ከምዚኦም ቅልጡፍ ለውጢ ከማን ዝገብር የለን። ሕራይ፣ ማዕበል፣ እቲኦም ከምኡ ትብሉ እዚኦምሲ ኣብቲ መጀመርያ ዝተዛረብካዮ ውሑዳት እዮም፣ እንታይ ከይገብሩ ክንድዚኦም ረእይዎም፣ ምስ ካሜራማን ደሚርካ 18 እዮም ገለገለ ኢልካ። ድሕሪኡ እቲ ሰሚናር ምስ ተኻየደ ገለገለ ምስ ረኣኻ ከኣኒ ተገልቢጥካ ማለት እዩ። ዘምጽዎ ነገር የብሎምን ንትብሉ ኣፍኩም ሕዙ። ከምዚኦም ቅልጡፍ ለውጢ ዘርኢ የለን ገለ ዝበጽሐ። ኣብዚ ግን ክርዳእካ ዘለዎ ማዕበል ንስኻ ኢኻ መጀመርያ ኣፍካ ክትሕዝ ዘለካ ማለት እዩ። ምኽንያቱ በዚ ደንበ ፍትሒ ብዙሕ ኣሽካዕላል ዝተዛረብካ ሰብ ንስኻ ኢኻ፣ ብዙሕ ትላገጽ ሰብ ንስኻ ኢኻ፣ ብዙሕ ትወራዘ ሰብ ንስኻ ኢኻ። ስለዚ ምስቶም ኣፎም ዝሕዙ እውን ንስኻ ኣፍካ እንተትሕዝ ጽቡቕ ነይሩ። ሓንቲ ነገር ግን በዚ ኣጋጣሚ ክብለካ ዝደሊ ንዓኻን ነቶም ካልኦት ከምዚ ናትካ መሰልትን ማለት እዩ። ካብታ ናይ ሕፍረት ታሪኽ ወጺኹም ናብዛ ናይ ተኹርዕ ታሪኽ ተጸንበሩ። ካብቲ ናይ ሕፍረት ታሪኽ ውጹ። ጽባሕ ንጎሲ ትሓፍሩላ ግዜ ክትመጽእ እያ። ቀረባ እያ እታ ግዜ። ብዛዕባ እዚ መንእሰይ ይኹን ብዛዕባ እዚ ህዝቢ ይኹን ተሽካዕልልዎ ዘለኹም ከኣኒ ዋጋ ከኽፍለኩም እዩ። ዋጋ ከኽፍለኩም እዩ ማለት እዩ። ስለዚ ካብታ ናይ ሕፍረት መርከብ ውረዱ። ካልእ ካብኡ ብምቕጻል እውን ዓርኩ ንማዕበል ዲቤላ ካልኣዩ ማለት እዩ። እንታይ ዓይነት ናይ ቃላት ምቅያር እውን ገብር ኣሎ ንሱ። እዚ እኳ ተዘይተጋግየ ሪከርድ ክሰብር እዩ ዝመስል ዘሎ። ሪከርድ ክሰብር እዩ፣ በቃ ሃትሪክ ክሰርሕ እዩ። ሰለስተ ግዜ ናይ ክስታይ ምግልባጥ እንታይ ዝበሃል ክገብር እዩ ዝመስል ዘሎ ኣብዚኣ ሳልሰይቲ ግዜ። እስከ ንስማዓዮ ነዚ ኸ። ኢትዮጵያን ኢትዮጵያዊነትን ሻዕቢያ ስለ ዝኾነ ሻዕቢያ ከየጥፋእና ወይ ሻዕቢያ ሳናጠፋ እንቅልፍ አንተኛም ዝዓይነቱ ፕሮፓጋንዳ ጀሚረን ኣለዋ እተን ሚድያታት ናይ ኢትዮጵያ። ብርጌድ ንሓመዱ ከጥፈን ናይ ቀይሕ ባሕሪ ምንቅስቃስ ንሻዕቢያ ከጥፍኦ ክንርኢ ኢና። ኣነ ግን ይጽበየኩም ኣለኹ። ሰብኡት ኮይንኩምሲ ጋምባለ ጌርኩም ቁምጣ ጌርኩም ተሓጻቢ ካላሽን ሒዝኩምሲ ዋላ ሓንቲ ቦጦሎንስ ኣርእዩና በቃ። ሽዑ ንመጽእ ኢና። ሽዑ ኣብ ጎንኹም ደው ንብል ጸገም ኣይኮነን። ናይ ብሓቂ ንፍትሕን ናጽነት ትቃለሱ ተኾንኩምሲ ገምባለን ካላሽንን ሒዝኩምሲ ኣርእዩና። ሕጂ እዚ ወዲ ጣባ ዝበሃል ዘይፈልጦ ሰብ የለን። ወዲ ጣባ ሕጂ እንታይ እዩ ዝብል ዘሎ መሲልኩም? ብኽድዓት እዩ ዝፍለጥ እዚ ሰብ እዚ። ክንደይ ግዜ ዝኸድዐ እዩ ማለት እዩ። ሕጂ ኸ እንታይ እዩ ዝብል ዘሎ? ካብ ህግደፍሲ ናብ ደንበ ፍትሒ ወይ ናብቲ ቃልሲ ክመጽእ እንድሕር ኮይኑስ በቃ ዋላ ሓንቲ ቦጦሎኒ ካላሽን ሒዝኩም ጋምባለ ጌርኩም ገለ መለ ገለ እዩ ዝብል ዘሎ። ኣርእዩና ይብል ኣሎ። ዋላ እንተረኣናካስ እንታይ ኢኻ እሞ ክትገብረልና ወዲ ጣባ? መጺኻስ ናብቲ ቃልሲ እንታይ ኢኻ ክትገብር ንስኻ? ንስኻ እኮ ተፍርዮ ነገር ዋላ ሓንቲ የለን ሕጂ። ባይዘወይ እዚ ቃልሲ እዚ ክኸይድ ዝጸንሐ ናይ ብርጌድ ንሓመዱ ቃልሲ፣ እቲ መንፊት ነፊ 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 ነፊ፣ እቶም ጽሩያት ሰባት ወጺኦም ኣለዉ። እቶም በቲ ልዕሊ መንፊት ነጢሮም ዝኸዱ ኸኣ ተፈሊጦም ኣለዉ። ሕጂ ንስኻሲ ጋምባለ ገይሩ ሓደ ቦጦሎኒ ተኻይዱ ወይ ገለ ኮይኑ ንስኻ መጺኻ ነቲ እንታይ ዝበሃል ዝተምጸሉ ነገር እንታይ እዩ ዘሎ? ከማኻ ገይሩ፣ እስኻሲ ከድካ ኣብ ኣስመራ ምስ ኣወል ስዒድ ኢንተርቪው ዝገበርካዮ እኮ ርኢናዮ ኢና፣ እንታይ እንታይ ኢልካ ከም ዝተዛረብካ ኩሉ ነገራት ማለት እዩ። ባይዘወይ ኩሉ ሰብ ተዓዚቡኩም እዩ፣ እዚ ደንበ ፍትሒ ተዓዚቡኩም እዩ። ግን በዓል እዚ ወዲ ጣባ ሓደ ነገር ኣሎ ዘይተረዳእኩም። ካሊእ ትረፍሲ ካብዚ ናይ በዓል ህዝቢ ሶርያ፣ ካብዚ ናይ ሶርያ ክትመሃሩ እውን ይግባኣኩም ነይሩ። ነባሪ ስርዓት ከም ዘየለ፣ ነባሪ ህዝቢ ጥራይ ከም፣ ነባሪ ስርዓት ከም ዘየለ፣ ነባሪ ህዝቢ ጥራይ ከም ዘሎ ኣሚንኩምሲ ኣብቲ መርገጺኹም ኢኹም ክትጸንዑ ዝግባእ ነይሩ ማለት እዩ። ብዙሓት ኣለኹም ከምኡ ከዲዕኹም ዝኸድኩም። ስለዚ ኣብ መወዳእታ ኣነ ክብሎ ዝደሊ ነገር እንድሕር ኣሎ ኮይኑ ነዚ ደንበ ፍትሒ፣ ነዚ ብርጌድ ንሓመዱ፣ ነዚ ቃልሲ ተበጊስናሉ ዘለና ወይ ዝኸይድ ዘሎ ቃልሲ ህግደፍ ሎሚ እንታይ ክገብር ከም ዝኽእል ንዓኹም ዝዝንጋዕ፣ ንዓኹም ዝጠፍኣኩም እዩ ኣነ ኣይብልን ወይ ከዓ ትዝንግዕዎ ኢኹም ኣይብልን እዩ። ምኽንያቱ ህግደፍ ዝሰርሖ ስራሕ ሓደ ነገር ኣሎ ሕጂ። እሱ ኸ እንታይ እዩ? ኣብ መንጎ እዚ ብርጌድ ንሓመዱ ዕሱባት ክገብር እዩ። ተረዲእኩም ኣሎ? ዕሱባት ክገብር እዩ። ስለዚ ንዝኾነ ይኹን ነገር ከይመርመርካ ሃንደፍ ኢልካ ዝኾነ ነገራት ዘይምግባር። ሎሚ እቲ ተጀሚሩ ዘሎ ቃልሲ መን እዩ እቲ ነቲ ቃልሲ ክዕንቅፍ ዝደሊ ዘሎ ክንፈልጦም ክንክእል ኣለና። ሕጂ በዓል ወዲ ጣባ ቃልሲ ናብ ኢትዮጵያ ምስ ቀረበ እዚ ማዕበል ናይዚ መንእሰይ ምስ ረኣይዎ ሕጂ እንታይ ይብሉ? ኣርእዩና በቃ ካላሽን ሒዝኩሞ ንርአ ክንመፀኩም ኢና። እንታይ ክትገብረልና ክትመፅእ? እቲ ቃልሲ ፋሕ ክተብሎ? ወላ እዚ ናይ ኢሳያስ ሃለቃ ይመፅእ ኣሎ ገለገለ ዝበሃል ዘሎ ኣታ ወላ እቲ ስርዓት ህግደፍ ካብ ኣስመራ ምስጢር ወላ ክኸውን እዚ ኣሲሩ ኣቢልዎ ገለገለ ዝበሃል ዘሎ ዋላ ድሕሪኡ ብኸምኡ ክኣትሞ ዝሰርሖ ስራሕ ክህልዎ ክእል ይኸውን። ስለዚ ኣብ ከምዚ ክንጥንቀቕ ኣለና። ነዚ ቃልሲ ብጥንቃቐ ክንሕዞ ኣለና። ኣብኣ ንእሽተይ ተወሳኺት ክብለኩም ዝደሊ እዚ ደንበ ፍትሒ ወይ እዚ ብርጌድ ንሓመዱ ኩሉ ግዜ ክትገብሮ ዘለካ ነገር ሓንቲ ነገር ኣላ። ንሳ ኸዓ ሰናዲ ኩን፣ ሰነድ ይሃሉ፣ ሰነድሲ ይሃሉ። እዚ ሰነድ እዚ ኸዓ እዞም ንደለይቲ ፍትሒ ኣብ ርእሲኡ ዘሽካዕልሉ፣ ንዕኡ ዝበደሉ፣ ብህዝቢ ዘላግፁ ዘለዉ ኩሎም ብሰነድ ይተሓዙ። ፅባሕ ንግሆ እታ ዲሞክራሲያዊት ሃገር ምስ ፈጠርናያ ኣብ ሕጊ ክነቕርቦም ኢና። ኣብኣ ግን ሓንቲ ክላብዎ ዝደሊ ነቶም ኣብ ደንበ ፍትሒ ነይሮም ብህዝቢ ዘላጋግፁ ዘለዉ ሕጂ ዝኸድዑ ኩሉ ነገር ዝገበሩ ሓንቲ ነገር ኣነ ክነግረኩም፣ ፅባሕ ንግሆ ከምቲ ሻዕብያ ወይ ህግደፍ ዝገብርዎ ንሓደ ሰብ ተደሊኻ ኣለኻ ኢሎም ጨውዮም ዝወስድዎ፣ ንሕና ፅባሕ ንግሆ ከምኡ ኣይንጨውየኩምን ኢና። ኣብ ሕጊ ግን ክነቕርበኩም ኢና እቶም ዝበደልኩም። እቶም ዝበደልኩም በዚ መንእሰይ እዚ ዝተላገፅኩም ግን ኣብ ሕጊ ክነቕርበኩም ኢና። ኣብ ሕጊ ክነቕርበኩም ከለና ግን ብዲሞክራሲያዊ መልክዕ ጠበቓኹም ጌርኩም ኢኹም ክነቕርበኩም። ከምዚ ናይ ሻዕብያ ጨዊና ንሕቆኩም ነጥፋኣኩም ኣይኮነን። ግቡእ መቕፃዕትኩም ግን ክትወስዱ ኢኹም። ስለዚ እዚ ዘሎ ደላይ ፍትሒ ሰናዲ ኢኹም ክብለኩም እንዳደለኹ ኣብ ካልእ ግዜ ብካልእ ትሕዝቶ ክመፀኩም እየ። ሰላም።